ኣብ ታሪኽ ፕላኔትና እቲ ኣዝዩ ኣጸጋምን ሕማቕን ኩነታት ኣየር እንታይ ክመስል ከም ዝኽእል ሓሲብኩሞ ዶ ትፈልጡ? ኣብ ሰሜናዊ ምብራቕ ሩስያ ዝርከብ ሓደ ዞባ ኣሎ። ኣብዚ ዞባ ወዲ ሰብ ክነብር ይኽእል ኢልካ ንምሕሳብ ኣጸጋሚ እዩ። ዞባ ያኩትያ ኣብ ምድርና ካብ ዘለዉ ኣዝዮም ዝሑላትን ሕማቕ ኩነታት ኣየር ዘለዎም ከባቢታትን ሓደ እዩ። መጠን ሙቐት መፋርቕ ክረምቲ እዚ ዞባ መብዛሕትኡ ግዜ ትሕቲ 40 ዲግሪ ሰንቲግሬድ ይወርድ። ኣብ ዝበዝሐ ኣዋርሕ ከተማታት ብግመ ዝሽፈና ብምዃነን ኣብ ቅድሜኻ ኣብ ናይ 3 ክሳብ 5 ኪሎ ሜተራት ርሕቀት ንዘሎ ነገር ጥራይ ኢኻ ክትርኢ እትኽእል። ብተመሳሳሊ ናይዚ ንብዙሕ ኣዋርሕ ጸሓይ ኣይትበርቕን እያ። ኣብ ርእሲኡ ምኹማር ማዕረ ሓደ ገዛ ግዝፊ ዘለዎ ዓበይቲ ናይ በረድ ኣኻውሕ ተደሚርዎ፣ እቲ ኣብ ከም በዓል ሃገርና ኣዕጽምቲ ዝሰብር ኢልና እንጽውዖ ዛሕሊ ኣብዚ ቦታ ብርቱዕ ሙቐት ኮይኑ ኢና ንረኽቦ። ወቕቲ ክረምቲ ያኩትያ በዚ መንገዲ ካብ ወርሓት ጥቅምቲ ክሳብ ግንቦት ዝጸንሕ ኮይኑ፣ መጠን ሙቐት ከኣ ክሳብ ኣሉታ 52 ዲግሪ ሰንቲግሬድ ይበጽሕ። ኣብ ከምዚ ዓይነት ኩነታት ሓደ ጥዕና ዘለዎ ሕብረተሰብ ከመይ ገይሩ ኣብዚ ቦታ ክነብር ይኽእል ክትብሉ ትኽእል ኢኹም። እንተኾነ ግን እዚ ዞባ ንብዙሕ ዘመናት ካብ ወለዶ ናብ ወለዶ እናተሰጋገሩ ዓድና ብምባል ዝነብሩሉ ህዝብታት ዘለዎ እዩ። ኣብዚ ጥርዚ ዛሕሊ ከም ዘለዎ ዝንገረሉ ክፍለ ዓለም ግን ወዲ ሰብ ከመይ ገይሩ ይነብር? ዕለታዊ ናብርኦም ከ ካብቲ ንሕና እንነብሮ ብኸመይ ይፍለ? እዞም ምስ ተፈጥሮ ተሳንዮም ዝነብሩ ሓያላት ሰባት ኣብቲ ዛሕሊ ዝዓብለሎ ጸልማት ኣዋርሕ ክረምቲ ኣብ ግዜ መዓልቲ ግዜ ንምሕላፍ እንታይ ክገብሩ ኣለዎም? እንታይ ዓይነት ክዳን ይለብሱ? እንታይ ይሰርሑ? እንታይ ከ ይበልዑ? ብዙሓት ሕቶታት ናብ ኣእምሮኹም ከም ዝወሓዙ ዘጠራጥር የብሉን። ሰላምታ ኣይረሳዕናን ፍቱዋት ተኸታተልቲ መስትያት ዓለም፣ ንሎሚ ድማ ኣብ ሩስያ ምስ ዝነብሩ ህዝቢ ያኩትስክ ዘላሊ ትሕዝቶ ኢና ሒዝናልኩም ቀሪብና ዘለና። ሰናይ ምክትታል። ያኩትስክ ኣብ ምብራቓዊ ክፋል ሩስያ ኣብ ጎኒ እቲ ኣብ ዓለምና ካብ ዘለዉ ነዋሕቲ ሩባታት ሓደ ዝኾነ ሩባ ሌና እትርከብ ከተማ እያ። ያኩትስክ ርእሰ ከተማ ዞባ ሳኻ ወይ ድማ ዞባ ያኩትያ እያ። ሳኻ ወይ ሪፓብሊክ ሳኻ ያኩትያ ብዝብል መጸውዒ እውን እትፍለጥ ኮይና፣ ኣብ ርሑቕ ምብራቕ ሃገረ ሩስያ ኣብ ጥቓ ኣርክቲካዊ ውቅያኖስ እትርከብ 1 ሚልዮን ህዝቢ ዝነብረላ ዝዓበየት ዞባ ሩስያ እያ። ስፍሓት መሬት ያኩትያ 3.1 ሚልዮን ትርብዒት ኪሎ ሜተር ኮይኑ፣ እዚ ማለት ድማ ክንዲ 26 ዕጽፊ ስፍሓት መሬት ሃገርና ኤርትራ እዩ። ልዕሊ 40 ሚእታዊት ካብ መሬት እዚ ዞባ ኣብ ዓንኬል ኣርክቲክ እዩ ዝርከብ። ኣርክቲክ ሰርክል ወይ ድማ ዓንኬል ኣርክቲክ ካብቲ ክልተ ፖላር ሰርክላት ሓደ ኮይኑ፣ እቲ ካልኣይ ድማ ዓንኬል ኣንታርክቲክ እዩ። እዞም ክልተ ናይ ሰሜንን ደቡብን ዋልታታት ኣዝዮም እዮም ዝሑላት፣ ምኽንያቱ ዓመት ሙሉእ ኣዝዩ ውሑድ ቀጥታዊ ጸሓይ ብርሃን ስለ ዝረኽቡ። እዚ ኣቀማምጣ ምድሪ ንዞባ ያኩትያ ምስቲ ካልእ ዓለም ብምንጽጻር ልዑል ናይ ሙቐት ፍልልይ ከም ዝህልዎ ይገብር። ብተወሳኺ ናይዚ ነዊሕ፣ መሪርን ብበረድ ዝተሸፈነን ክረምቲ፣ ከምኡ ድማ ንኣዝዩ ሓጺር እዋን ዝጸንሕ ሙቐት ዝምዝገቦ ናይ ሓጋይ እዋናት ኣለዎም። ኣብ ዙርያ እዚ ዞባ ዘሎ ጂኦግራፍያዊ ኣቀማምጣ በቲ ሰፊሕ ጫካታት ታይጋ ብፐርማፍሮስት ወይ ድማ ንከባቢ 2 ዓመት መኺኹ ናብ ማይ ብዘይተቐየረ ከውሒ በረድ፣ ከምኡውን ብብርክት ዝበሉ ሩባታትን ቀላያትን ዝያዳ ዝፍለጥ ኮይኑ፣ እዚ ድማ ንኽትርእዮ ኣዝዩ ኣደናቒ ዝኾነ ጂኦግራፍያዊ ኣቀማምጣ ይፈጥር። ይኹን እምበር፣ ዞባ ያኩትያ ንሃገረ ሩስያ ዘይተኣደኑ ጥቕምታት ዘምጽእ ሃብታም ዞባ እዩ። ያኩትያ ልዑል መጠን ማዕድን ዘለዎ ዞባ እዩ። ከርሰ ምድሪ እዚ ዞባ ልዑል መጠን ዘለዎ ነዳዲ፣ ጋዝ፣ ከሰል፣ ኣልማዝ፣ ንወርቅን ብሩርን ሓዊስካ ብርክት ዝበሉ ማዕድናት ኸዚኑ ይርከብ። ዞባ ያኩትያ ን99 ሚእታዊት ፍርያት ኣልማዝ ሃገረ ሩስያ፣ ከምኡ እውን ንልዕሊ 25 ሚእታዊት ካብ ጠቕላላ ፍርያት ኣልማዝ ዓለምና ዝሽፍን ቦታ እዩ። ታሪኽ ያኩትስክ ዝጅምር ኣብ 1632 ዓመተ ምህረት ሩስያውያን ዳህሰስቲ ኣብ ምዕራባዊ ገማግም ሩባ ሌና ግንባራት ከቖሙ ኣብ ዝተበገስሉ እዋን እዩ። እዚ ስልታዊ ቦታ ጽልዋ ሩስያ ኣብ ዞባ ሳይበርያ ንኽዓቢ ምኽንያት ኮይኑ እዩ። እዛ ዓዲ ኣብቲ መጀመርታ ንእሽተይ ናይ ንግዲ ዓዲ ዝነበረት ኮይና፣ እዚ ድማ ስፍሓት መሬታ ዘምጻላ ጸብለልታ እዩ ነይሩ። ጸኒሓ ግን ማእከል ዕደና ወርቅን ኣልማዝን ብምዃን ኣገዳስነታ በብቑሩብ እናዓበየ መጸ። ዘመነ ኢንዱስትሪያላይዜሽን ሕብረት ሶቭየትን ስርሓት ትሕተ ቅርጽን ምስ ኣስፋሕፈሐ ድማ ምምሕዳራውን ቁጠባውን ማእከልነት ያኩትያ ዝያዳ ንኽሕይል ልዑል ኣስተዋጽኦ ገይሩ። ከተማ ያኩትስክ ናብ ከባቢ 300,000 ዝጽጋዕ ብዝሒ ህዝቢ ዘለዋ ከተማ እያ። መብዛሕትኡ ተቐማጢ እዛ ከተማ ተወላዲ ሪፓብሊክ ሳኻ ወይ ያኩትያ እንክኸውን፣ እቶም ዝተረፉ ድማ ሩስያውያንን ካልኦት ህዝብታትን እዮም። ያኩትያ መበቆሎም ተወለድቲ ቱርኪክ ዝኾኑ ህዝቢ ዝነብሩሉ ዞባ ኮይኑ፣ ብቐንዱ ኣብ ሰሜን ሳይቤርያ ናይ ሃገር ሩስያ ዝርከቡ ህዝቢ እዮም። እዚ ናይ ባህሊ ብዙሕነት ኣብ ዕሙራት ወግዕታት፣ ቋንቋታትን ልምድታትን እታ ከተማ ብሰፊሑ ይንጸባረቕ። ንኽትሓስብ እኳ ኣብ ዘጸግም ኩነታት ናብራ ዝነብሩ ህዝቢ እንተኾኑ እውን፣ ህዝቢ ያኩትስክ ግን ኣብቲ ዞባ ብስትራተጂካዊ ጥቕሞምን ብተፈጥሮኣዊ ሃብቶምን ብምምራሕ ዘደንቕ ዕቤትን ጽንዓትን ከርእዩ ክኢሎም እዮም። ያኩትስክ ኣብ ምድርና እታ ኣዝያ ዝሕልቲ ከተማ ተባሂላ እያ እትፍለጥ። ክረምቲ ከተማ ያኩትስክ ካብ ወርሓት ጥቅምቲ ክሳብ ግንቦት ዝጸንሕ ነዊሕን ኣዝዩ ከቢድን ክረምቲ እዩ። ክረምቲ እንክበሃል ግን ምስቲ ንሕና እንፈልጦ ክረምቲ መታን ከይመሳሰልና ቁጽርታት ባዕሎም ክዛረቡ እንተገበርና ክሓይሽ እዩ። ኣብ ያኩትስክ መጠን ሙቐት እዋን ክረምቲ ክሳብ ኣሉታ 52 ዲግሪ ሰንቲግሬድ ኣቢሉ ይወርድ። ማእከላይ መጠን ሙቐት እዋን ክረምቲ ድማ ትሕቲ ኣሉታ 30 ዲግሪ ሰንቲግሬድ እዩ። ኣብዘን ኣዋርሕ ጸሓይ ኣይትበርቕን እያ። እንተበረቐት ድማ ንኣዝዩ ሓጺር እዋን ጥራሕ እዩ። እንተኾነ ግን ምብራቕ ጸሓይ ኣብ ልዕሊ እቲ ነታ ከተማ ዝሽፍን ብርቱዕ ዛሕልን ቀዝሕን ዝኾነ ይኹን ለውጢ የምጽእን እዩ። ኣብዚ ግዜ እዚ ደጋዊ ክፋል እታ ከተማ ጸልማት እዩ። ብብርቱዕ ግመ ዝተሸፈነ ብምዃኑ ካብ 3 ካብኡ ሓሊፉ ድማ ካብ 5 ሜትሮ ንላዕሊ ክትርኢ ኣዝዩ ኣጸጋሚ ይኸውን። እዚ ልዑል ዛሕልን ዝተወሰነ ብርሃን ጸሓይን ከምቲ ክትግምትዎ እትኽእሉ ንነበርቲ ብርክት ዝበሉ ብድሆታት እዩ ዝፈጥረሎም። ይኹን እምበር ወዲ ሰብ ተለማሚዱን ተሳንዩን ዘይነብረሉ ኣከባቢ ስለ ዘየለ ብልዑል ብልሕን ሓይልን ምስ ከባቢኦም ብምልምማድ ህይወቶም እናመርሑ ሓረግ ወለዶኦም ኣብ ምቕጻል ይርከቡ። ኣሉታ 50 ዲግሪ ሰንቲግሬድ መጠን ሙቐት እንታይ ማለት ምዃኑ ንምርዳእ ሓደ ሓደ ዕለታውያን ኣብነታት ንርአ። ኣብ ኣሉታ 50 ዲግሪ ሰንቲግሬድ ዝበጽሕ መጠን ሙቐት ኣየር ካብ መጠን ንላዕሊ ዝሑል ስለ ዝኾነ ዋላ ንምስትንፋስ እዩ ኣጸጋሚ ዝገብሮ። ነፍሲ ወከፍ እተስተንፍሶ ኣየር ኣብ ሳምቡእካ ከቢድ ስምዒት ከም ዝስምዓካ ክገብር ይኽእል። ኣብ ትንፋስካ ዝህሉ ጠሊ ብቕጽበት ናብ በረድ ይቕየር። እዚ ድማ ኣብ ሸፋሽፍቲ ኣዒንትኻን ቅርኒብ ዓይንኻን ናይ በረድ እኽብካብ ይፈጥር። ኣብ ከምዚ ዓይነት ኩነታት ኣየር ምዝራብ እውን ኣጸጋሚ ክኸውን ይኽእል እዩ። ምኽንያቱ እቲ ኣብ ኣፍካ ዝህሉ ጠልን ትንፋስካን ምስቲ ዝሑል ኣየር ምስ ተራኸበ ናብ ዝሑል እዩ ዝቕየር። ኣብ እትዛረበሉ ግዜ ድማ ትንፋስካን ድምጽኻን ዝፍንውዎ ጠሊ ሓዘል ቃላት ናብ ንኣሽቱ ኩምራታት በረድ ክቕየሩ ክትሪኦም ትኽእል። ኣብዚ ኩነታት ኣየር ዝኾነ ይኹን ማይ ወይ ፈሳሲ ብቕጽበት እዩ ናብ በረድ ዝቕየር። ንኣብነት ንሓንቲ ኩባያ ዝፈለሐት ማይ ኣብ ኣየር ምስ ትደፍኣ እቲ ማይ ቅድሚ መሬት ምትንካፉ ዋዒኡ ሃፊፉ ናብ ድሩቕ ማይ ይቕየር። ዝኾነ ንደገ ዝተቓልዐ ክፍሊ ኣካላት ኣብ ውሽጢ ውሑዳት ደቓይቕ ፍሮስት ባይት ክሕዝ ይኽእል። ፍሮስት ባይት ማለት ብሰንኪ ንኸቢድ ዛሕሊ ምቅላዕ ኣብ ህዋሳት ሰውነትና ዝወርድ መጉዳእቲ ማለት እዩ። ኣብ ኣዒንትኻ ዝቑጸር ንብዓት ወይ ጠሊ እውን ናብ በረድ ክቕየር ይኽእል። ንኸምዚ ዓይነት ጸገማት ንብዙሕ ግዜያት ምስ እትቃላዕ ኣዝዩ ምቾት ዝኸልእ ካብ ምዃኑ ብተወሳኺ ኣብ ጥዕናኻ ጎዳኢ ሳዕቤናት ከኸትል ይኽእል። ካብ ሓጺን ዝስርሑ ነገራት ኣዝዮም ዝሑላት ስለ ዝኾኑ ብጥራይ ኢድካ ምትንካፎም ቆርበትካ ምስቲ ሓጺን ንኽጣበቕን ከተልዕሎ ምስ እትፍትን ድማ ክቕለጥ እውን ይኽእል። ሞተር መኪና ንምብርባር ክትጽገም ትኽእል። ባትሪ መኪና ድማ ምስ ግዜ ብልዑል መጠን ክዳኸም ይኽእል። ጎማታት መኪና ኸኣ ናይ ምትዕጻፍ ዓቕሞም ክስእኑን ክደርቁን ይኽእሉ። ነዚ ዕላማ ተባሂሉ ዝስራሕ ግቡእ መከላኸሊ ጎማ ወቕቲ ክረምቲ ምስ ዘይህልወካ ድማ ኣብ ከምዚ ዓይነት ኣመና ዝሑል ኩነታት ኣየር መኪና ምምራሕ ኣዝዩ ሓደገኛ ክኸውን ይኽእል። ኣብ ከምዚ ዓይነት ኩነታት ኣየር ዘይነቐጸ ወይ ጠሊ ዘለዎ ክዳን ለቢስካ ንደገ ምውጻእ ሓደገኛ እዩ። እቲ ኣብቲ ክዳን ዝህሉ ጠሊ ናብ በረድ ተቐይሩ ኣብ ልዕሊ ቆርበትካን ህዋሳት ኣካላትካን መጉዳእቲ ከውርድ ይኽእል። ኣብዚ ግዜ እዚ ዕምቆት ዘይብሎም ናይ ማይ ኣካላት ሙሉእ ብሙሉእ እዮም ናብ በረድ ዝቕየሩ። ነዛ ከተማ ብዓይነቱ ፍሉይ ዝኾነ ቀንዲ ጎደና ውርጪ ዝበሃል ስርዓተ መጓዓዝያ ኣለዋ። ኣብ ወቕቲ ክረምቲ እቶም ኣብ ዙርያ ያኩትስክ ዘለዉ ናብ በረድ ዝተቐየሩ ሩባታት ቀንዲ ጎደናታት እታ ከተማ ይኾኑ። ከም ምንጪ ኣገልግሎት ሰባትን ንብረትን ኮይኖም ድማ የገልግሉ። እሞ ደኣ ያኩታውያን ብኸመይ እዮም ኣብ ከምዚ ዓይነት ኩነታት ዝነብሩ? ከምቲ ኣቐዲምና ዝረኣናዮ ኩሉ ክፋላት እታ ከተማ ናብ በረድ ዝተቐየረ እዩ። ነዞም ነበርቲ ካብቶም ዘለዎም ብዙሓት ብድሆታት ሓደ እቲ ካብ ኣባይትን ህንጻታትን ዝወጽእ ሙቐት ንበረድ እቲ ከባቢ ከም ዘየምክኾ ምግባር እዩ። ነዚ ንምግባር ከም መፍትሒ ዝተጠቀሙሉ ኸኣ ኩሉ ህንጻታት ካብ መሬት ቁሩብ ብርኽ ኢሉ ክህነጽ ዝሕግዝ ዓንድታት ምጥቃም እዩ። እዞም እትዕዘብዎም ዘለኹም ዓንድታት ንኣብነት ነዚ ንምክልኻል ዝተሃንጹ እዮም። እዞም ዓንድታት ድማ ኣብ መንጎ እቲ ብርኽ ኢሉ ዝህነጽ ገዛን ኣብ ታሕቲ ዝርከብ ፍሮስት ባይትን ናይ ሙቐት ፍልልይ ንኽፍጠር ይሕግዙ። እንተኾነ ግን እዞም ዓንድታት እውን ናይ ገዛእ ርእሶም ክስከምዎ ናይ ዝኽእሉ መጠን ክብደት ገደብ ኣለዎም። ኣብ ከተማ ያኩትስክ ልዕሊ 16 ደርብታት ዝንውሓቱ ህንጻ ምህናጽ ኣይከኣልን እዩ። ኣብ ዞባ ያኩትያ ገዛኻ እተማምቐሉ መንገዲ ምርካብ ካልእ ብድሆ እዩ። ንያኩትስክ ሓዊስካ ኣብ ብዙሓት ከተማታት ሳይቤርያ ናይ ከተማታት መማሞቕቲ ማእከላት ኣለዉ። እዞም ስርዓታት ሙቐት ዘመንጩ ሓይሊ ዝዓጠቑ ኮይኖም በቶም ኣብ ብዙሕ ክፋላት ሓንቲ ከተማ ዝዝርግሑ ናይ ቦምባ መስመራት ገይሮም ከኣ ናብ ኩሉ ገዛውቲ ይዝርግሕዎ። ገጠራውያን ከባቢታትን ንኣሽቱ ዓድታትን ድማ ናይ ዕንጨይቲ መጋርያታት ብብዝሒ ኣብ ጥቕሚ ይውዕሉ። ኣብ ከተማ ያኩትስክን ካልኦት ዝሑላት ከባቢታት ሳይቤርያን ኣመጋግብኦም በቲ ሕማቕ ኩነታት ኣየር ዝተጸልወን ኣብቲ ከባቢ ኣብ ዘለዉ ኣቕርቦታት ዝተመስረተን እዩ። ኩሎም መግብታቶም ብፕሮቲንን ስብሕን ዝበልጸጉን ልዑል መጠን ካሎሪ ዘለዎምን እዮም። እዚ ድማ ሙቐት ሰውነት ንምሕላውን ካብ ዛሕሊ ንምድሓንን ኣገዳሲ እዩ። መግብታት ኣብ ደገ ከም ዝደርቁ ምግባር፣ ምዝሓልን ምብሳልን ድማ ነቲ ነዊሕ ክረምቲ ዘሳግር ኣቕርቦት መግቢ ንምርግጋጽ ኣገደስቲ ሜላታት ምዕቃብ መግቢ እዮም። ስጋ ዓጋዜንን ፈረስን ከኣ ቀንድን ተፈተውትን መግብታቶም እዮም። ካብዚ ብተወሳኺ ዝተፈላለዩ ዓሌታት ዓሳ እውን የዘውትሩ። እቶም መግብታት ከኣ ብዝተፈላለየ ዓይነት ኣቀራርባ መግብን ብመልክዕ ሾርባን ይዳለዉ። ጸሊም ሻሂ ድማ እቲ ኣዝዩ ፍቱውን ጸጸኒሖም ዝሰትይዎን ቀንዲ መስተኦም እዩ። ኣከዳድና ህዝቢ ያኩትስክ ልዑል መጠን ሙቐት ዝህቦምን ነቲ ብርቱዕ ዛሕሊ ንምክልኻል ዝሕግዞምን ንኸምኡ ድማ ተባሂሎም ዲዛይን ኣብ ዝተገብሩ ባህላውያን ኣልባሳት ዝምርኮስ እዩ። እዚ ስርዓተ ኣለባብስኦም ንዘመናት ዘማዕብልዎ ኣገባብ ኣለባብሳ ኮይኑ መብዛሕትኡ ግዜ ካብ ቆርበት እንስሳታትን ካልኦት ዓለባን ዝስርሑ እዮም። ብዙሕ ግዜ ድማ ኣብ ከባቢኦም ብብዝሒ ንዝርከቡ ቆርበት ዓጋዜን ናብ ጃኬት ዝቕይሩ ኮይኖም ኣብ ርእሲኡ ድማ ብእግሮም ክኣትዎም ንዝኽእል ቁሪ ምእንቲ ክከላኸለሎም ኣዝዩ ነዊሕን ረጒድን ቡት ጫማ ይለብሱ። ይኹን እምበር እዚ ኣለባብሳ ንበይኑ እኹል ኣይኮነን። ርእሶም፣ ኣእዳዎም፣ እዝኖምን ኣፎምን እውን ብዝግባእ ክሽፈኑ ኣለዎም። ኣብ ከተማ ያኩትስክ ዝነብሩ ሰባት ተፈጥሮ ዘውረደ መዓት እንተውረደሎም ተጻዊሮሞ ናይ ምንባር ብቕዓቶምን ዘይተጸዓድነቶምን ኣዝዩ ዘገርምን ዘቕንእን እዩ። ነጋዶ ሙሉእ መዓልቲ ኣብ ዕዳጋ ደው ኢሎም ጉዳይ ሸቐጦም ይገብሩ። ኣዘዋወርቲ ኣቕሓ ኣብ ከምዚ ዓይነት ኩነታት ኣየር እውን ልሙድ ስርሖም የሰላስሉ። ተምሃሮ ጥራውዝቶም ተሰኪሞም ናብ ኣብያተ ትምህርቲ ይግስግሱ። ገለገሊኦም ድማ ኣብቲ ዝበዝሐ ክፋሉ ብበረድ ዝተሸፈነ ሩባታት ኣካላቶም ክሕጸቡ ይረኣዩ። እዞም ሰባት ኣባላት ጉጅለ ሓንበስቲ እታ ከተማ እዮም። ዋላ እኳ ኣብታ ከተማ ዘሎ መጠን ዛሕሊ ኣዝዩ ልዑል እንተኾነ፣ ንዓኣቶም ግን ልክዕ ከምዛ ናብ ውዑይ ሻወር ከም ዝኣትዉ ዘለዉ ወትሩ ንግሆ ተንሲኦም ኣካላቶም ንምሕጻብ ዝመጽዎ ቦታ እዩ። ኣብዚ ኣካላቶም ዝሕጸብሉ ዘለዉ ግዜ ንኣብነት መጠን ሙቐት ኣሉታ 50 ኣሎ። ዕዳጋታቶም እንታይ ከም ዝመስል ንምርኣይ ናብ ዕዳጋ ህዝቢ ያኩትስክ ምስ እነምርሕ፣ እዛ ቪድዮ ኣብ ዝተሳእለትሉ እዋን መጠን ሙቐት እታ መዓልቲ ኣሉታ 55 ዲግሪ ሰንቲግሬድ ኣቢሉ ይበጽሕ ነበረ። ንማትሪና ግን ተራ መዓልቲ እያ። ንዝሓለፉ 26 ዓመታት መዓልታዊ ናብዚ ማእከል ዕዳጋ መጽያ ኣላ። ረጒድ ልብስታት ደራሪባ ካብ ሰዓት 8 ንግሆ ክሳብ ሰዓት 6 ናይ ምሸት ንግዳ ተሳልጥ። ንሳ ትብል፣ ደቂ ሰባት ኣብ ኣዝዩ ልዑል መጠን ሙቐት ዘለዎ ኣከባቢ እውን ይነብሩ እዮም። ንሕና ድማ ብተመሳሳሊ ናቶም ኣብዚ ልዑል ዛሕሊ ዘለዎ ቦታ ንነብር ኣለና። ምኽንያቱ ህይወት ክትቅጽል ስለ ዘለዋ ትብል። ንግዲ ማትሪና ዓሳታት ምሻጥ እዩ። እቶም ዓሳታት ከምዚ ትርእይዎም ዘለኹም ብሰንኪ እቲ ዛሕሊ ደሪቖም ናብ በረድ ዝተቐየሩ እዮም። ዛሕሊ ክረምትን ናብራ ህዝቢ ዞባ ያኩትያን ከምዚ እንዕዘቦ ዘለና ኣዝዩ ከቢድ እዩ። እንተኾነ ግን ከተማ ያኩትስክ ኣዝዩ ሓጺር ግን ከኣ ብዘገርም መንገዲ ሙቐት ዝዓብለሎ ናይ ሓጋይ ወቕቲ ኣለዋ። ንኣብነት ኣብ ወርሒ ሓምለ ናይ ወቕቲ ሓጋይ ሓሓሊፉ መጠን ሙቐት እቲ ከባቢ ልዕሊ 30 ዲግሪ ሰንቲግሬድ ይበጽሕ። እዚ ሓጺር ናይ ሓጋይ እዋን ኣትክልቲ ብበረድ ካብ ምሽፋን ድሒኖም ነቲ ተፈጥሮኣዊ ቀጠልያ ሕብሮም ዝመስልሉን ሰባት ብብዝሒ ካብ ኣባይቶም ወጺኦም ዕሙር ምንቅስቓሳት ዘካይድሉን እዩ። ክቡራት ተኸታተልቲ መስትያት ዓለም፣ ንሎሚ ዘዳለናዮ ኣብ ብበረድ ዝተሸፈነ ከባቢታት ሩስያ ምስ ዝነብሩ ህዝቢ ያኩትያ ዘላሊ ትሕዝቶ እዚ ዝተኸታተልኩሞ እዩ ነይሩ። ኣብ ቀጻሊ ብዝተፈለየ መደብ ክሳብ እንመጻኩም ሰላም ቅነ።